ኮማንደር ቁጽሪ 1 ብዳዊት ዮሃንስን ብርሃነ መንገሻን። ኣርካናት ገድሊ ኣያታት መትከል ብጾተይ ክመጹ ፊተይ። ኣብ መወዳእታ ርብዒ ዓመት ናይ 1977 ኣብቲ ሽዑ ደቡባዊ ግንባር ተባሂሉ ዝጽዋዕ ዝነበረ ከባቢታት ዓዲ ሓወሻን ሰላዕ ዳዕሮን ብርቱዕ ውግእ ይካየድ ነበረ። ብዓዲ ሓወሻን ናብ ደቀምሓረ ክሓልፍ ብተደጋጋሚ መጥቃዕትታት ክገብር ዝወርሐ ሓይሊ ጸላኢ ብብዝሒ ምዉታትን ቁሱላትን ስለ ዝነበርዎ ክሰልጦ ኣይከኣለን። ኣብ መወዳእታ መስከረም ተራእየን ዘይፈልጣ ሰንሰለት ዝእግረን 100 ሚሊሜተር ታንክታት ኣሰንዩ ብኣደም ዘማት ውግእ ከፈተ። እቲ ውግእ ብዝሒ ሰራዊትን ታንክታትን ዝተሰለፎ ኣዝዩ ጽዕጹዕ ውግእ እኳ እንተነበረ፣ ተጋዳላይ ተሪሩ ብምምካት ንሰራዊት ጸላኢ ግደ ሞትን ምምራኽን ገበሮ። ኣብዚ ደማዊ ውግእ ሓንሳብ ዕድል ረኺቡ በሲዑ ክሓልፍ ዝፈተነ ሓይሊ ጸላኢ ጸረ መጥቃዕቲ ምስ ተፈነወሉ፣ ሓንቲ ካብተን T-55 ዝዓይነተን ታንክታቱ ኣብ ዓደም ዘማት ገዲፉ ብህድማ ናብ መበገሲኡ ክምለስ ተቐሰበ። እዛ ታንክ እዚኣ እታ ናብ ኢድ ህዝባዊ ግንባር ዝኣተወት ናይ መጀመርታ 100 ሚሊሜተር ታንክ ነበረት። እታ ታንክ ኣብ ዝተማረኸትሉ እዋን ቀለልቲ ጉድለታት ስለ ዝነበራ ካብቲ ግንባር ንምውጻእ ኣሸጊራ ነይራ። ደሓር ግን ኣባላት ጋራጅ ውድብ ሚካኤል ፍስሃየን ብጾቱን መጺኦም ጸገማታ ኣዐርዮም ሒዞማ ንደቀምሓረ ኣተዉ። ህዝብን ቀያሕቲ ዕምበባን ደቀምሓረ ብእልልታን ሓጎስን ብልዑል ስምዒት ዓወት ተቐበልዋ። ድሕሪ ገለ ሰሙናት ከኣ ንፍግረት ማለት ሰምሃር ወሪዳ ምስተን ካብ ባጽዕ ዝተማረኻ ታንክታት ተጸንበረት። እዛ ታንክ እዚኣ ተጋደልቲ ኮማንደር ቁጽሪ 1 ኢሎም ዝሰመይዋ ታንክ እያ። ኮማንደር ዝተባህለትሉ ምኽንያት ሓደ ኣዛዚ ታንከኛ በጦሎኒ እናተዋግአ ኲናት ክመርሕን ኣብ መሳለጥያታት ርክብ እተገልግልን ካብተን ካልኦት ፍሉይነት ዘለዋ ብምዃና እያ። ቁጽሪ 1 ዝተባህለትሉ ምኽንያት ድማ እታ ቀዳመይቲ ህዝባዊ ግንባር ዝወነና ናይ 100 ሚሊሜተር ታንክ ስለ ዝኾነት እያ። ኣብ 1978 ስትራቴጂያዊ ምዝላቕ ምስ ኮነ፣ ኮማንደር ቁጽሪ 1 ንሳሕል ወረደት። ንመጀመርያ ግዜ ኸኣ ኣብ ሳልሳይ ወራር 1979 ኣብ ኲናት ኣልጌን ተሳተፈት። ዝተመደበላ ቦታ ኣጽኒዓ ብምሓዝን ሓይሊ ጸላኢ ብምምካትን በኹሪ ዕማማ ብዓወት ፈጸመት። ኣብ እዋን ሻድሻይ ወራር ዋሕዲ ቦምብ ስለ ዝነበረ፣ ታንክታት ህላዌአን ንምርግጋጽ ቦታ እናቐያየራን በቲ ረዓዲ ድምጸን መናውር ኣብ ዝገብራሉ ዝነበራ እዋን፣ ኮማንደር እውን ምስ ብጾታ ኮይና ንጸላኢ ኣብ ምርዓድ እጃማ ትገብር ነበረት። ኣብ 1983 ሰላሕታ ወራር ኣብ ምምካት ኣብ ግንባር ናቕፋ ዕዙዝ ተራ ተጻዊታ። ኣብ 1985 ባረንቱ ሓራ ንምውጻእ ውጥን መጥቃዕቲ ምስ ተሓንጸጸ፣ ኮማንደር ካብ ናቕፋ ተበጊሳ ሩባታትን ጎቦታትን ሳሕል ሰንጢቓ፣ ነቲ ሰፊሕ ጎላጉል ባርካ በቲኻ ከባቢ ባረንቱ ተራእየት። ናብ መስመር መጥቃዕቲ ኸኣ ድምጻ ትሒታ ማዕረ ኣጋር ሰራዊት ተጸግዐት። ውግእ ምስ ተጀመረ፣ ኣብቲ ቀዳማይ መስመር መጥቃዕቲ ዝጸንሐ ሰራዊት ጸላኢ ኣብ ምጽራግ ልዑል ግደ ኣበርከተት። ኣብ ዓዲ ቀሺ ዝጸንሐ ሓይሊ ጸላኢ ተጸሪጉ፣ ኣሃዱታትን መካይንን ጸላኢ ብህድማ ንባረንቱ ይኣትወሉ ኣብ ዝነበረ እዋን፣ ኮማንደር ኣብ ጽርግያ ፕሪማ ካንትሪ ንሓንቲ ካብተን መካይን ኣላጊዓ ብሻምብቆኣ ድሕሪ ምስፍሳፍ ብተኹሲ ካብ ዝባና ደርበየታ። ሽዑ ንሽዑ ኸኣ ንሓንቲ ኦራል ዝዓይነታ ካልእ መኪና ብሻምብቆኣ ጋቢናኣ ገሊዓ ካብ ስራሕ ወጻኢ ገበረታ። ኣጋጣሚ ኮይኑ ኣብታ መኪና ሓንቲ ወታደራት ጸላኢ ዝማረኽዋ ብጸይቲ ነበረት። ኣብታ መኪና ዝነበሩ ወታደራት በቲ ዘጋጠሞም ኩነታት በርጊጎም ስለ ዝሃደሙ ኸኣ፣ እታ ብጸይቲ ካብ መንጋጋቶም ጨካናት ወታደራት ደርግ ኣምሊጣ ናብ ኣሃዱኣ ክትምለስ ዕድል ረኺባ። ሳላ ኮማንደር። ድሕሪ እዚ ኮማንደርን እተን ንሳ ዘዕነወተን መካይንን ነቲ ጽርግያ ረጊጠን ስለ ዝዓጸውኦ፣ መሕለፊ ዝሰኣና ሓያሎ ታንክታትን መካይንን ጸላኢ ተማረኻ። ኣብዚ ከቢድ ጥምጥም ዝነበሮ ውግእ፣ ኮማንደር ኣብ ስርዓተ ምዝዋር ገለ ኣብራት ነይርዋ እዩ። ብኒሕ ከም ዝሰርሕ ሰብ ከኣ ጸገማ ተጻዊራ እናቐጸለት ኩሉ ተኣምራት ሰርሐት። ባረንቱ ምስ ተታሕዘት ከኣ ዘድሊ ምትዕርራይ ተገብረላ። ኣብቲ ድሕሪ ምትሓዝ ባረንቱ ጸላኢ ዘካየዶ 13 መጠነ ሰፊሕ ጸረ መጥቃዕትታት ከኣ ንሳ ሳላ ጥንቁቕን ውሕሉልን ኣጠቓቕማ ኣባላታ ከም ምህ ከይበለት ተልእኾኣ ብግቡእ ፈጸመት። ምሩፃን ተጋዳሊ ክዝክር ብፆተይ ኣልዒለ ትማሊ ወግዒ ዛንታ ገድሊ ግዜ ምስ ተዓዝረ ኣሎ እንዶ ወካሊ ታሪኽ ድኽበሊ። ቆብሮት ከልዕል ገረግር ምስ ተከል ጓዶ ክጠቅስ ሰዋራ ክቕልቀል። ህዝባዊ ሰራዊት ካብ ባረንቱ ምስ ኣዝለቐ ኮማንደር ጸላኢ ንዝፈነዎ ሻምናይ ወራር ወፍሪ ባሕሪ ነጋሽ ንምምካት ናብ ሰሜናዊ ምብራቕ ሳሕል ግራት ናብ ዝተባህለ ታሪኻዊ ቦታ ተላእከት። ጸላኢ ግን ብኡ ይመጸን ብሸነኽ ሩባ ቀብሪ ወእት ሸነኽ ስለ ዝመጸ ኸኣ ኮማንደር ናብ ቀብሪ ወእት ተመልሰት። ኣብ ቀዳማይ ገጽ ወፍሪ ባሕሪ ነጋሽ ነቲ ጸላኢ ብተደጋጋሚ መጥቃዕቲ ክፍንጥሶ ዝፍትን ዝነበረ ዕርዲ ኣጽኒዓ ብምሓዝ ክጥሕስ ኣብ ልዕሊ ዝመጸ ሓይሊ ጸላኢ ረመጽ እናኸዓወት ኣብ ምፍሻል እቲ ወራር ኣበርክቶኣ ልዑል ነበረ። ድሕሪ ፍሽለት ቀዳማይ ገጽ ወፍሪ ባሕሪ ነጋሽ ኮማንደር ብግንባር ናቕፋ ዝተኸፍተ ካልኣይ ገጽ ወፍሪ ባሕሪ ነጋሽ ንምስታፍ ንናቕፋ ደየበት። ተልእኾኣ ፈጺማ ድማ ድሕሪ ፍሽለት እቲ ወራር ንደባዓት ወረደት። ኣብ ደባዓት ከኣ ቁሩብ ጽገና ተገብረላ። ኣብቲ ብ17 መጋቢት 1988 ዝጀመረ ዓቢ ወተሃደራዊ ስርሒት ምድምሳስ እዝ ናደው ኮማንደር ብጎላጉል ፈልከት እያ ኣትያ። እንተኾነ ዕድል ኣይገበረትን። ሽዑ ንሽዑ መካኒካዊ ጸገም ስለ ዘጓነፋ ንጋራጅ ዒታሮ ተመልሰት። ኣብ ጋራጅ ዒታሮ ናይ T54 ሞተረ ተገጢሙላ ኸኣ እንደገና ንስራሕ ድልውቲ ኮይና። ኣብ ነሓሰ 1988 ናብ ታንከኛ ቦጦሎኒ ብርጌድ 34 ተመዲባ። ብራብዓይ መስርዕ ናይ ቀዳመይቲ ሓይሊ ድማ ተዓጥቀት። ኣብቲ ወርሒ እቲ ኣብ ምብራቓዊ ግንባር ክትዓርድ ናብ ወለት ሸገር ወረደት። ኮማንደር ኣብቲ ብ3 ለካቲት 1989 ኣብ ምብራቓዊ ጎላጉል ከባቢ ሸባሕ ህዝባዊ ሰራዊት ዘካየዶ ብርቱዕ መጥቃዕቲ መሪሓ ብምእታው ነቲ ብደም ሰማእታት ሽዕብ ዝጨቀወ 10ይ ክፍለ ሰራዊት ጸላኢ ብመድፍዕን ግሬኖፍን ክትሰሃሎ ወዓለት። ኣውቲስታኣ ዝነበረ ስዉእ ተጋዳላይ መንግስ ሕነ ሽዕብ እናበለ ነቲ ዕሱብ ሰራዊት ብችንጎሎ መረት ብሰንሰለት ሓማተሎ። ድሕሪ እዚ ውግእ እዚ ኮማንደር ዳርጋ ንዓመት ሙሉእ ኣብ ከባቢ ወለት ሸከርን ሽዕብን ዓሪዳ ከም ኩለን ምስኣ ዝነበራ ታንክታት ዕርዲ ህዝባዊ ሰራዊት ኣብ ምጽናዕ ተራ ኣበርከተት። ብ8 ለካቲት 1990 እዛ ዕድሚኣ ሙሉእ ብዙሕ ቅያታት ዝፈጸመት ታንክ ኮማንደር ቁጽሪ 1 ኣብ ታሪኻዊ ስርሒት ፈንቅል ክትሳተፍ ምስ ካልኦት ብዙሓት ታንክታት ካብ ማይ ኡለ ተበገሰት። ኣብ ቀዳማይ ሓይሊ ጸጋማይ ቦታ ተዋሂብዋ ነበረ። ታንከይ ድማ ኣብ ካልኣይ ሓይሊ የማናይ ቦታ ተዋሂብዋ ነበረ እሞ ጥሒሻ ታንከይን ኮማንደርን ጎረባብቲ እየን ነይረን። እቲ ንሸነኽ ጸጋም ዘበለ መካናይዝድ ሓይልና ካብ ማይ ኡለ ተበጊሱ ንማይ ላባ ብጸጋም ተጠውዩ ንሸመር ኣድግ ሓሊፉ ናብቲ ሰጣሕ ጎልጎል ዓቡድ ምስ በጽሐ ሩባ ዘነብዘራ በቲኹ ተጸግዐ። ኣብ ግጥም ቀዳማይ መዓልቲ ጸላኢ ልዕሊ 30 ዝኾና ታንክታት ኣገዲሙ ብጸረ መጥቃዕቲ ክደፍኣ እናሃቀነ። ኣባላት ጸረ ታንክ ተመራሒ ሚሳይል ኣብ ናይ ቋሕሰም እዋን ክልተ ታንክታት ወቒዖም ኣቃጸሉ። ትኪ ናይተን ዝተቓጸላ ታንክታት ጸላኢ ንሰማይ ዓረገ። በለን በለን፣ ድገም ድገም እናተባህለ ኸኣ ታንክታትና ንህጁም ተሓንበባ። ኮማንደር ብየማነይቲ ውንጨፍ ነበረት። በዓል ፋርስ፣ ኮማንዶ፣ ጽንዓት፣ ሸሕ፣ ታይገር፣ ጃጓርን ካልኦትን ታንክታትና ኸኣ ቅድሚአን ዝጸንሐ ዕላማታት ጸላኢ እናደርዓማ፣ ጅግንነታዊ ዕማም እናዓመማ፣ ማዕረ ኮማንደር ተገዲመን ትምህርቲ ተጋዳላይ ኣብ ዝተረጋገጸሉ ትብዓትን ቆራጽነትን ዝሓተተ ጥምጥም ክረጋረጋ ወዓላ። ሰብ እንድያ ውሒጣ ሰሊላ ትመስክር፣ ስጋለት ክትንቀ ጀጋኑ። ኣብ ቀዳማይ መዓልቲ ንወቒሮ ብድሕሬና ብጸጋም ገዲፍና ኣብ ከባቢ ጉሬቶ ንጸላኢ ተጸጊዕናዮ ሓደርና። ንጽባሒቱ 9 ለካቲት ኣብ ጉሬቶ ዝነበረ ሓይሊ ጸላኢ ጸራሪግና ዝተማረኻን ዝተቓጸላን ሓያሎ ታንክታት ንድሕሪት ገዲፍና ብጸጋም እምበረ ምስያፍ ጋድማዊ መስርዕ ኣቒምና ናብታ ዓቢ ናይ መካናይዝድ ኣሃዱ መዓስከር ደሴት ተጸጋዕና። ጽዑቕ ደብዳብ ተቐቢሉና ኸኣ ኣብ ሓያል ጥምጥም ኣተና። ድሕሪ ብርቱዕ ውግእ ነቲ መዓስከር ተቖጻጺርና ኣብቲ ከባቢ ሓደርና። ሽዑ እውን ኮማንደር ኣብ ጎድነይ ነበረት። ኣብታ ዕለት ምሸት ቦምባታት ስለ ዝወዳእና ነዳድን ቦምባን ጠያይትን ኣብ ምምላእን ሸምብቆታት ብረታትና ኣብ ምውልዋልን ኣተና። ለይቲ ሓሊፉ መሬት ወገግ ምስ በለ ኸኣ ወጋሕታ 10 ለካቲት ታንክታትና ብምሉአን ተገዲመን ኣብ ቅድሚአን ዝነበረ ደርማስ ሓይሊ ክገጥማ ናብ ጎላጉል ገርጉሱም ክሃጅማ ተሓበረ። ጸላኢ ከባቢኡ ብጸረ ሰብን ጸረ ታንክን ነተጉቲ ሓጺሩ ኣብ ኣዝዩ ድልዱል ካናለታት ተጸበየና። ነቲ ብታንክታት፣ ጸረ ታንክ ሚሳይላትን ካልኦት ኣጽዋርን ፈንጂታትን ዝተረግረገ ዕርዲ ጸላኢ ምጥሓስ ድማ ኣዝዩ ከቢድ ኮነ። እቲ እንኮ ኣማራጺ ብስልቲ ውግእን ምንቅስቓስን ገለ ታንክታት ጉልባብ እናገበራ፣ ገሊአን ነቲ መቕተል ቦታ ብልዑል ናህሪ ክሰግራ ጥራይ እዩ ነይርወን። እቲ ደብዳብ ኣዝዩ ጽዑቕ፣ እቲ ውግእ ከኣ ደማዊ ነበረ። ኮማንደር ነዚ ኩነታት እዚ ሰጊራ ምስ ገለ ታንክታትን ኣጋር ሰራዊትን እግሪ እግሪ እቲ ዝሃድም ዝነበረ ሰራዊት ጸላኢ ናብ ናቫል ቤዝ ኣምርሐት። ካልኦት ታንክታትን ኣጋር ሰራዊትን ናብ ገርጉሱምን ፋብሪካ ሲሚንቶን ተዘርጊሑ፣ ረፋድ 10 ለካቲት ደፊኡ ናብ ናቫል ቤዝ ተጸግዐ። ኣብቲ ከባቢ ምስ ኮማንደር ዳግም ጎድኒ ንጎድኒ ተራኸብና። ኣብኡ ድማ ሓደርና። 11 ለካቲት ሰዓት 8 ቅድሚ ቀትሪ መከላኸሊ ቆቢዕ ማለት ሄልመት ወድየ ሬድዮ ከፊተ ኣብ ርክብ ከለኹ ብሸነኽ ወደብ ዝቕልቀላ ዝነበራ መራኽብ ክንወቅዕ ታንክታት ፋርስን ጥሒሻን ናብ ከባቢ ፋብሪካ ሲሚንቶ ክጥወያ ትእዛዝ ተዋህበ። ንበዓል ኮማንደር ኣብ ከባቢ ናቫል ቤዝ ሓዲግና ናብ ዝተባህለና ቦታ ኣምራሕና። ሽዑ ድማ እየ ካብ ጥቓ ኮማንደር ንመጨረሽታ ግዜ ዝተፈለኹ። ንሕና ኣብቲ ዝተነግረና ቦታ በጺሕና ናብ ባሕሪ ነቋምት ኣብ ዝነበርናሉ ግዜ ሰዓት 10 ቅድሚ ቀትሪ ኣቢሉ ጃጓርን ኮማንደርን ብጊደአን ነቲ ብ1887 ብጥልያን ዝተሰርሐ 900 ሜትሮ ዝንውሓቱ ብየማነ ጸጋሙን ብባሕሪ ዝተኸበ ጽርግያ ስጋለት ቀጣን ብልዑል ቅልጣፈ ሰጊረን ኣብ ሰሜናዊ ጫፍ ስጋለት ቀጣን ዓሪዱ ክከላኸል ዝፍትን ዝነበረ ሰራዊት ጸላእን ኣጽዋሩን ንምጥቃዕ ተልእኾ ተዋህበ። ኮማንደር እልቢ ዘይብሉ ኣጽዋር ሓዊ እናዘነባ ብዘደንቕ ቅልጣፈ ነቲ ነዊሕ ድልድል ሰጊራ ኣብኡ ዝጸንሓ ሰራዊት ጸላኢ ጠሓሒሳ ብድሕሪ እንዳ ብረት ተጠውየት። በዚ ኩነታት እዚ ጸላኢ ፈለማ ተሰናቢዱ እኳ እንተነበረ፣ ጸኒሑ ግን ሃደንቲ ጸረ ታንክ ብረታት ተጠቒሙ ምስ በዓል ኮማንደር ገጠመ። ኣብ ፈለማ ዝተኮሶ ቦምባታት ፋይዳ ኣይረኸበን። ኮማንደር ብኹሉ ሸነኻት ዝትኮሰላ ንዝነበረ ተጻዊራ ኣብ ሕምብርቲ ጸላኢ እናተንቀሳቐሰት ዕግርግር ኣተወትሉ። ንሓንቲ ዙ 23 ጸረ ነፈርቲ ረሻሽ ጽዒና ዝነበረት መኪና ሓንቲላ ድማ ኣብ ዝባና ተዃይጣ ተኹሲ ቀጸለት። ኣብዚ ከቢድ ጥምጥም ድማ እያ በቲ ዝትኮሰላ ዝነበረ ቦምባታት ተወቒዓ በጃ ሓፋሽ ህዝብና ኣብ ጥቓ እንዳ ብረት ዝተቓጸለት። ኣርካናት ገድሊ ኣያታት መትከል ብጾተይ ትመጹ ፊተይ። ኮማንደር ንልዕሊ 10 ዓመታት ኣብ ብዙሕ ውግኣት ተሳቲፋ፣ ዓሰርተታት ታንክታት ጸላኢ ማሪኻ፣ ንሓርነታዊ ቃልስና ኣብ ኣፍ ደገ ዓወት ኣብጺሓ እያ። ኣባላታ ድማ ነዚ መስተንክራዊ ስርሒት ብትብዓትን ቆራጽነትን ፈጺሞም ብምልኦም ተሰዊኦም። ንሳቶም ከኣ ተኽሉ በየነ ዳሞ፣ እቲ በሊሕን መስተውዓልን ኣዛዚ ሓይሊ፣ ኣለም ኣብርሃም ቦቢ፣ እቲ ጀብጀብ ዝጸጉሩ ምኩር ኣዛዚ ታንክ፣ ከምኡውን ተዋዛይን ህቡብ ስፖርተኛን ወረደ ሃብቶም፣ እቲ ሓጺር በሪኽ ቤት ትምህርቲ ሰውራ ዘፍረየቶ ልዑል ቴክኒካዊ ፍልጠት ዝነበሮ ተባዕን ምኩርን ዘዋሪ ታንክ፣ ወልደ ገብርኤል ወረደ፣ እቲ ውርዙይ ፈታዊ ሰብ፣ ህዱእን ትዕግስተኛን ታንከኛ፣ ደስበለ ገብሩ፣ እቲ ምስ ኩሉ ዝሳነ ባህርን ጠባይን ዝነበሮ ምቕሉልን ምሩጽን መንእሰይ፣ ንኮማንደር ሒዞም ብምእታው ዘይሓልፍ ታሪኽ ሰሪሖም ሓሊፎም። ድሕሪ ምሉእ ሓርነት ምጽዋዕ ኩነታት መስዋእቶም ንምፍላጥን ምርግጋጽን ኮማንደር ቁጽሪ 1 ናብ ዝሓረረትሉ ቦታ ድሕሪ እንዳ ብረት ምስ ብጾተይ ከይደ ነይረ። ኣብ ውሽጢ እታ ዝሓረረት ታንክ ብምእታው ገለ ዓጽሚ ወይ ጸጉሪ እንተረኸብኩ ሃሰስ ኢለ። ብዘይካ ሓሙኽሽቲ ግን ዝረኸብክዎ ተረፍ ኣካል ደቂ ሰብ ኣይነበረን። ታንክ ንኣባላታ መኪንኦምን ቤቶምን፣ ኣብ ግዜ ኲናት ድማ መከላኸሊት ድፍዖምን መታኾሲቶምን እያ። ኣብ እዋን መስዋእቶም ከኣ መቓብሮም ትኸውን። ኮማንደር ከኣ ነዞም ብሉጻት ታንከኛታት ኣብ ከርሳ ቀቢራ ናብ ሓወልቲ ተቐይራ ትርከብ። ምስሊ ቀደም ካላምጻለይ ከስተውዕል ከለሊ፣ ኪዳን ኣለና ፍቕሪ ኣሪጉ ዘይበሊ። ሓዲርካሉ ጥሜት፣ ውዒልካሉ ድኻም፣ ቀኒኻሉ ምረት፣ ወሪሕካሉ ጸገም። ይመጽእ እሞ ከቢድ ንስኻ ትስከም፣ ይስግን እሞ መሪር ኣንጺልካ ትድርቅም። ይስግን እሞ መሪር ኣንጺልካ ትድርቅም፣ ሞት ናብ ዘላቶ ትጎይ ትቕድም። ይስግን እሞ መሪር ኣንጺልካ ትድርቅም፣ ሞት ናብ ዘላቶ ትጎይ ትቕድም። ዝምሽሉቕ ረስኒ ዘንከትክት በረድ፣ ስሕለትን ቅንጅሕትን እልቢ ቀረድ መረድ። ኣየወ፣ ግዝኣት ብጉሩሩ መሊኡ ዝጻረድ፣ ቀውጠዋን ወጥሪ ህሞታት ተፋረድ፣ ዘብዘብን ጉያን ሕልኮ ተወራረድ። ኔርክ ኔርካ ኣብ ደንደን ብትኪ ክጋረድ፣ ኔርክ ኔርካ ኣብ ኣልጌን ኣብ ቆጥቋጥ ክዕረድ። ቆጥቋጥ ያኢ። ኳሕን ቡምን ኣእዛንካ ክሰምዓ፣ ሓለዋን ቀነጽን ዕረፍቲ ክኸልኣ፣ ተበገስ ትመጽእ እሞ ህጅም ብጊድኣ፣ ምስ ጥሙይ ከብዲ ነብሲ ተዋሊኣ፣ ፈልከስ ግን ኣይበለትን ማዒ ካብ ጉዕዛኣ። ኣቱም ሰብ ዝናር ሕልፊ ሓለፋ ብጾት ኣካል ህይወት፣ ኣርካናት ገድሊ ኣያታት መትከል ብጾት ትመጹ ቤት። ጽብድል ኣርካን ምሩጽ ዘርኢ ስገም ዓዲ ዕለ ኣቢለ ንግንዳዕ ክግምገም። ደጎሉ ዘኪረ ሳሊና ክድርገም፣ ስጋ እንዲ ዘሕስበኒ ዓጽምቲ ክቡር ደም። ስጋ እንዲ ዘሕስበኒ ዓጽምቲ ክቡር ደም፣ ጎበዝ መጺና በል ዓጠምጠም። ስጋ እንዲ ዘሕስበኒ ዓጽምቲ ክቡር ደም፣ ጎበዝ መጺኡ እናበለ ዓጠምጠም፣ ጅግና መጺኡ እናበለ ዓጠምጠም። ንስኺ ዋዕሮ ንስኻ ኣለኻኒ፣ ከመን በላይ ፈረስ ኣብ ጎልጎል ትፋኒ።